ከመይ ቀኒኹም ተኸታተልቲ ናይዚ ቻነል ኬብሮን ፒክቸር? ንሎማዓንቲ ከባቢ ትሽዓተ ወይ 10 ዝኾና ነጥብታት ብዛዕባ ፊልምታት ሃገርና ወይ ጌጋታት ኣብ ፊልምታት ሃገርና ዝረኣየ ስለምንታይ ከም ዝኾነ ገለ መለ ከብርሀልኩም ክፍትን እየ ብዝተኻእለኒ ማለት እዩ። እታ ናይ መጀመርታ ማለት እዩ ወይ ከም ክስታይ ሓሲበያ ዘለኹ፣ ከም ቀዳመይቲ ፈለመይቲ ሓሲበያ ዘለኹ፣ ደርሰታትና ካበይ ይመፁ ወይ እንታይ ይመስሉ ወይ ንመን ከ የገልግሉ እያ ትብል። ከም ዝመስለኒ ሓደ ሓደ ግዜ ድርሰታት ናይ ኤርትራ ክሓስቦም ከለኹ ወይ ክሪኦም ከለኹ እቶም ፊልምታት ገለገሊኦም ማለት እየ፣ ዝበዝሑ ማለት ኣይኮንኩን፣ ገለገሊኦም እቶም ድርሰታት ኣብ ሓደ ገለ ዘረባ ወይ ገለ ዝተጨቃጨቁ ኮይኖም ይስምዑኒ ማለት እዩ። እዚ ከዓ እቲ እንታይ እዩ ዝሕብር፣ ክሳብ ሕጂ ዓብዪ ናይ ኣደራርሳ ክእለት ከም ዘይብልና ወይ ናይ ሓሳብ ክሬት ናይ ምግባር ክእለት ከም ዘይብልና እዩ የርኢ ማለት እዩ። ብዘይካ ውሑዳት ፊልምታት ኣለዋ፣ በቶም ዓበይቲ ደረስቲ በዓል ኢሳያስ ጸጋይ ይኾኑ ወይ ካልኦት ሰሎሞን ድራር ወይ ገለ መለ ብኦም ዝተሰርሓ ሓደ ሓደ ዓበይቲ ፊልምታት ክንዕዘብ ከለና ጽቡቕ ፊልምታት ክንከታተል ወይ ደበሳይ ወልዱ ኣብዚታት ደሓን ደሓን ዝኾነ ፊልምታት ኣብ ኤርትራ ፈርየን ነይረን ይበሃል ማለት እዩ። ወይ እንድሕር ኣስተውዒልና ከም በዓል ሚኒስተር ወይ ባዶ 77፣ ግን እዞም ኩለን ዝብለኩም ዘለኹ ካበይን እቲ ታሪኽ ናይ ኤርትራ ንሱ ጥራይ ድዩ? እዚ ጥራይ ድዩ እቲ ክግለጽ ዝነበሮ ታሪኽ ኢልና እንድሕር ሓሲብና፣ ኖ። ምኽንያቱ ኤርትራ ወይ እቲ ኣብቲ ቅድሚ ኤርትራ ተባሂላ ምጽዋዕ ዝነብር ዝነበረ ህዝቢ ግእዝ ይኹን ወይ ናይ ኣጋዝያን ይኹን ወይ ኣብቲ ናይ ኣክሱማይት ኪንግደም ዝነብር ዝነበረ ህዝቢ ካብኡ ዝጀመረ ዓቢ ታሪኽ ኣለና። እዚ ታሪኽ እዚ ክንጽሕፎ፣ ታሪኽና ስለ ዝኾነ ክንጽሕፎን ፊልም ከነቕርቦን ናትና ሓላፍነት እዩ፣ ናትና ግዴታ እዩ፣ መሰልና እዩ ኸዓ። ስለዚ ንሱ ጥራይ ግን ዘይኮነ፣ እዚ ኩሉ 3000 ዓመት ታሪኽ ዘለዋ ሃገር ስቕ ኢልካ ኣብ ሓደ ሰባት ከስሕቕ ይኽእል ኢልካ ወይ ዘረባ ክእለት ኣምጺኻ ስለ ዝጸሓፍካ ፊልም ክበሃል ይከኣል ድዩ እንድሕር ኢልና፣ ንዓይ ከም ኣሮን ፊልም ኮይኑ ኣይስምዓንን እዩ። ፊልም ክእለት ዘረባ ጥራይ ኣይኮነን። ፊልም ማለት እንዳመሃርካ ንሰባት እቲ ባህሎም እንታይ ይመስል ነይሩ እንዳመሃርካን እንዳዘናጋዕኻን እቲ ብዛዕባ እቲ ባህሊ ወይ እቲ ክትብሎ ዝደለኻ ሓሳብ ምግላጽ እዩ ንዓይ ማለት እየ። ስለዚ ግዴታ ሓሳብ ስለ ዘይብልካ ፊልም ክሰርሕ ኣለካ ድዩ የብልካን ኣብ ዝብል ነገር ክነብል እንድሕር ኮይና፣ ሓሳብ ዘይክህልወካ ይኽእል እዩ። መጽሓፍቲ ግን ኣለዉ። ካብቶም መጽሓፍቲ ክትውከስ ትኽእል እያ። ነቲ ደራሳይ ናይታ መጽሓፍ ሓቲትካ ፊልም ክሰርሖ ናብ ፊልም ክትግልብጦ ይከኣል እዩ። ከምዚታት ተኽእሎታት ኣሎ። ቢንያም ናይ መስቀላዊ መንገዲ እንድሕር ርኢናዮ ሕጂ ኣብ ጋዜጣ ኤርትራ ትወጽእ ነይራ እታ ልብ ወለድ ወይ እታ ድራማ ማለት እዩ። ደና ፊልም ኣርዒምዋ ማለት እዩ። ስለዚ እዚ ጽቡቕ ተበግሶታት እዩ ማለት እዩ። ስለዚ ኩላትና ከዓ ነዚታት ክንለምዶ ክንክእል ኣለና። ምኽንያቱ እቲ ፊልም ከዓ መቐረት ህልዎ፣ ነዊሕ ትሕዝቶ ህልዎ፣ እቲ ህዝቢ እውን ኣይስልችዎን ማለት እዩ። ስለዚ ናብታ ካልኣይቲ ክሓልፍ፣ ኣጠቓቕማ ድምፂ። ብዙሕ ግዜ ኣብ እንድሕር ኣስተውዒልና ፊልምታት ናይ ኤርትራ ዳርጋ 70 ሚእታዊት፣ ብፍላይ እዚ ብደገ ዝስራሕ ዳርጋ 99 ሚእታዊት ብጣዕሚ ናይ ድምፂ ጸገም ኣለዎ። ብጣዕሚ ብዘይ መጠን ናይ ድምፂ ጸገም ኣለዎ። እዚ ካበይ ዝመጸ እዩ እዚ ጌጋታት እዚ እንድሕር ኢልና ማለት እዩ። ቀዳማይ እቲ ኣጠቓቕማ ናይ ድምፂ ሪኮርዲንግ ዘይምፍላጥ ክኸውን ይኽእል እዩ። ካልኣይ ዘይተገዳስነት ክኸውን ይኽእል እዩ። ሳልሳይ እቲ ኳሊቲ ናይቲ ሳውንድ ሲስተም ክኸውን ይኽእል እዩ። ንኣብነት ኣነ ከም ትሪእኒ ዘለኹም እዛ ሾትጋን ከም ትሪእዋ ዘለኹም ናይ ሮድ ማይክ ኮይና NTG2 ትበሃል ማለት እዩ። እዚኣ ትመስል ማለት እዩ። እዚ ግን ምስኡ ዝመጽእ ፓርት ኣይኮነን። እታ ሾትጋን ካብዚኣ ትጅምር ማለት እዩ። እዚኣ በይና ናብ ክሳይ ትመጽእ፣ ድሓር ብዝያዳ እዚ ንሪኦ ዘለና ዊንድ ሺልድ ይበሃል። እንታይ ይገብር? ነቲ ንፋስ፣ ነዚ ማይክሮፎን እቲ ድምፂ ከየባላሽወሉ ወይ እቲ ንፋስ ናብዚ ኣትዩ ነቲ ድምፂ ሽ ዝብል ድምፂ ንኸየብሎ ይከላኸል ማለት እዩ፣ ካብ ንፋስ ማለት እዩ። ስለዚ ብዝተኻእለና መጠን ኣብ ደገ ክንስእል ከለና እዛ ዊንድ ሺልድ ክንርስዓ የብልናን። እንተዘይብልና እውን ክንገዛ ኣለና። ምናልባት ንካልእ ዝያዳ ሓበሬታ ኣብቲ ናተይ ሊንክ ኣብዚ ታሕቲ ብዛ ቪድዮ ሊንክ ብዛዕባ ኣጠቓቕማ ናይ ድምፂ ሓበሬታ ስለ ዘሎ ወይ ካብኡ ክትውከሱ ትኽእሉ ኢኹም ንዝያዳ። ስለዚ ካልእ ኣብ ውሽጢ ገዛ እዛ ትሪእዋ ዘለኹም ዊንድ ሺልድ ኣብ ውሽጢ ገዛ ይተድልየና። እዛ ትሪእዋ ዘለኹም ኢናፍ እያ። ምክንያቱ ከምዚ ዝነገርኩኹም ነዚ ኣብዚ ዝግበር ድምፅታት ጥራይ እያ ትከላኸል ወይ ንእሽተይ ረባሺ ድምፂ ንኸይፍጠር ጥራይ እያ ትሕግዘና ማለት እዩ። ስለዚ ብዝተኻእለና መጠን ካብቲ ድምፂ ዝገብረልና ዘሎ ቦታ ርሕቕ ኢልና ድምፂ ክንቆፃፀር ይግባኣና። ከምቲ ኣቐዲመ ዝነገርኩም ከዓ እቲ ኣብቲ ግዜ ሳውንድ ዝሕዝ ወይ ቡም ፖል ዝሕዝ ሰብ ኣብ ገዝኡ ቅድሚ ናብ ካልእ ምኻዱ ከምዚ ዘርእየኩም ዘለኹ ነታ ናቱ ዙም H6 ይጥቀም። ኣብዚ ስእሊ ከርእየኩም እየ። ከምዚ ብስእሊ ትሪእዋ ዘለኹም እቲ ድምፂ ካብኡ ናብቲ ካሜራ ይኸይድ ማለት እዩ። በዚ ላይን ገይሩ ናብቲ ካሜራ ይኸይድ። ናብዚ ካሜራ እቲ ድምፂ ይእትዮ ኣለኹ ማለት እዩ። ስለዚ እዛ ከምዚ ትሪእዋ ዘለኹም ናይ ድምፂ ማለት እዩ፣ ከም ድሌተይ ይጥቀመላ ማለት እዩ። ወይ በይና ጥቀመላ ከም ደሓርቲ ሪኮርድ ክገብር ከለኹ ኦዲዮ ነቲ ድምፂ ዝቐድሕ ዘሎ ቦታ ስፔስ ንኽረክብ ምእንቲ እዚኣ በይኑ ይሕዛ እታ ኦዲዮ ሪኮርደር፣ ከምኡ ድማ ዋየርለስ ከክንዲ ዓብዪ ኬብል ዝጥቀም ማለት እዩ። ካብዚኣ ናብዚኣ ዝኣቱ ኬብል ክንዲ ዝጥቀም ዋየርለስ ገይሩ ከምዛ ነጊረያ ዘለኹ ኬብል ኣይኮነን፣ ገመድ ኣይኮነን፣ እዚ ዋየርለስ ገይሩ ምስኣ የራኽባ ማለት እዩ። ስለዚ እንታይ ይኸውን? ናጽነት ትህልዎ ማለት እዩ። እንዳተንቀሳቐሰ ቦታ ክስታይ ክገብር ማለት እዩ። ግን ድምፂ ክንቀድሕ እንከለና ምስቲ ካሜራማን ኣብ ሓንቲ ሰዓት ክንጅምር ክንክእል ኣለና። እዚ ማለት ኣቕዲመ ከርእየኩም ምግባእ ነይሩ። ከምዚ ትሪእዋ ዘለኹም እዛ ክሊፕቦርድ ንምንታይ ትጠቅም ከረዳእኩም ክፈትን እየ። ክንቀድሕ ከለና መጀመርታ እንታይ፣ ኦኬ፣ ናብታ ሳልሰይቲ ነጥበይ ክኣቱ። ኣጠቓቕማ ብርሃን፣ ከምዚ ዝሪኦ ናይ ኤርትራ ፊልምታትና ወይ ከምኡ ናይ ኢትዮጵያ እኳ ደሓን ይመስል፣ ግን ስቲል ደሓን ኣይኮነን። ብዙሕ ጌጋታት ኣለዎ። ግን እቲ ክወሃቦ ዝግብኦ ክሬዲት ምሃብ ጽቡቕ ስለ ዝኾነ፣ ካብቲ ዝነበርዎ ቀደም ጽቡቕ ለውጢ ኣለዎም፣ ኣጠቓቕማ ናይ ብርሃን ማለት እየ። በዚ ኣጋጣሚ ንሕና እውን ካብኦም ክንመሃር ይግባእ ማለት እዩ። ስለዚ እቲ ኣጠቓቕማ ብርሃን እንታይ እዩ? ሰለስተ ስፖትላይት ኣለዋና። እቲ ቀዳማይ ብጎኒ እቲ ሜን ሶርስ ማለት እዩ፣ በዚ ጎኒ ይኸውን ማለት እዩ። ካልኣይ ከዓኒ በዛ ሓደ ሳይድ ይኸውን ማለት እዩ፣ which is ኣንጻር ናቱ ዘይኮነ ቁሩብ እቲ ፊሊንግ፣ እቲ ፊል ፖይንት ዝበሃል ወይ ፊል ላይት ዝበሃል ከዓኒ በዚ ማለት እዩ። እታ ሳልሰይቲ ከዓ ብድሕሪት ማለት እዩ። እዚ ንጨጉሪ ዝምልከት ከባቢ ዘሎ ብምሉኡ ማለት እዩ። ሶ ናይዘን ሰለስተ ላይት ምትሕብባር ኣብ ገጽና ብምሉኡ እቲ ክረአ ዝግብኦ ፓርት ናይ ገጽና ናተይ ሕጂ እንድሕር ትሪእዎ ኣለኹም ኣብዚ ናይ ከባቢ ገጸይ እንታይ ይረአ ኣሎ? ጸልማት ይረአ ኣሎ። ስለዚ ኣብዚ እንታይ ከም ዘለኒ ሰብ ክሪኦ ኣይክእልን እዩ። ኣብታ ፊልም ምናልባት ክሰርሕ ከለኹ እንድሕር ከምዚ ዓይነት ሃፐን እንድሕር ኣጋጢሙ እቲ ሰብ ክርድኦ ኣይክእልን እዩ ማለት እዩ። ሶ እንታይ እዩ ኣብ ገጹ እንታይ ዘለዎ፣ ኣብዚ ክሳዱ እንታይ ዘለዎ፣ እቲ ዲቴይል ናይ ገጸይ ኣይረአን እዩ ወይ ኣይሰኣልን ወይ ዳርክ ይኸውን ማለት እዩ። ስለዚ እዚ ይመስል እቲ ኣጠቓቕማ ናይ ብርሃን። ስለዚ ብጣዕሚ ክንጥንቀቕ ክንክእል ኣለና። ሻዶው ዝበሃል ልክዕ ክወጽእ የብሉን። ከምዚ ትሪእዎ ናነ ብድሕሪተይ የብለይን፣ ዋላ ብቕድሚት ሻዶው ዝበሃል የለን። Which is እንታይ ማለት እየ? ትሪእዎ እንድሕር ኣለኹም ናይ ኢደይ ጽላሎት ኣብቲ መንደቕ ትሪእዎ ኣለኹም። እንድሕር ከምዚ ኢለ ግን ዋላ ሓደ ጽላሎት ኣይረአን እዩ። ስለምንታይ እንድሕር ኢልኩም እቲ ብርሃን ካብቲ ነብሰይ ርሒቑ ሓንቲ ላይት እየ ተጠቒመ ዘለኹ ኣክቹዋሊ። ግን እዚ ፊልም ኣይኮነን። ኣብ ፊልም ክጥቀም ከለኹ ሰለስተ ላይት እየ ብዙሕ ግዜ ዝጥቀም ማለት እዩ። ስለዚ ክንርዳእ ክንክእል ኣለና ኣጠቓቕማ ናይ ብርሃን ማለት እዩ። ራብዓይ ኣጠቓቕማ ካሜራ። እዚ እቲ ዝዓበየ ፓርት ናይዚ ናይ ሎማዓንቲ ዘቕርቦ መደብ እቲ ዝዓበየ ፓርት እዚ እዩ። ካሜራ ኣጠቓቕማ ክንብል ከለና ካሜራ ስለ ዝገዛእኻ ወይ ስለ ዘላትካ ትስእል እሞ then ፊልም ይመስለካ ገለ። ኖ፣ ከምኡ ኣይኮነን። ካሜራኻ ብትኽክል ብግቡእ እንታይ ትስእል፣ እቲ ቤስት ኳሊቲ ፒክቸር እንታይ ይመስል፣ ኤዲት ክትገብር ከለኻ እቲ ቤስት ኳሊቲ ዝበዝሐ ስእልታት ኣብ ኤርትራ ይርአ። ድሞስት ኣጠቓቕማ ናይ ብርሃን ወላ ገለ መለ ገለ ምስኡ ተሓዊሱ እቲ ካሜራ ክስእሎ ዝግብኦ ፓርትታት ገለ ይርአ። ምናልባት ውሕድ ካሜራ ባ ውሕድ ላይት ክህልወና ይኽእል እዩ። ግን ኣብዚ እቲ ካሜራ ዝስእል ዘሎ ሰብ ብጣዕሚ ኣጠቓቕምኡ እንድሕር ዘይፈልጥ ኮይኑ፣ ከመይ ኣይሶ ውስኽ እንድሕር ዘይፈልጥ ኮይኑ፣ ሻተር ስፒድ ዘይፈልጥ እንድሕር ኮይኑ፣ ወይ እቲ ኣፕቸር ናታ ዘይፈልጦ እንድሕር ኮይኑ፣ ናይ ካሜሩ ዘይፈልጦ እንድሕር ኮይኑ፣ ኣበይ እንታይ ይጥቀም፣ እዚታት ዘይፈልጦ ኮይኑ፣ እቲ ባክግራውንድ ቁሩብ ህስስ ክብል ክኽእል ኣለዎ። ምኽንያቱ ኣድላይ ተዘይኮይኑ ማለት እየ። ናተይ ካሜራስ እንታይ ትገብር? ነቲ ባክግራውንድ ብንጹር ተውፅኦ፣ ነቲ ገፀይ ከዓ እንታይ ትገብሮ? ብለር ትገብሮ ወይ ከምዚ ድብዝብዝ ዝብል ነገራት ትገብሮ። እዚ ሕጂ እቲ ካሜራማን እንድሕር ከምኡ ሲስተም እንድሕር ከምኡ ኣጋጢምዎ ኣሎ፣ ሞስት ታይም ኣውቶ ፎከስ እንድሕር ኮይና እታ ካሜራና ኣውቶ እንድሕር ኣሎ፣ ኦኬ፣ ኣውቶማቲክ እንድሕር ኣሎ፣ ባዕላ ማኔጅ ክትገብሮ ትፍትን፣ ግን ኣይትገብሮን እያ። ስለዚ ኣጠቓቕማ ካሜራ ኣገዳሲ ስለ ዝኾነ ብዝያዳ ክንፈልጦ ንክእል ኣለና። እቲ ኣክተር ወይ እቲ ክንስእሎ ተደልዩ ዘሎ ነገራት እንድሕር ፎካስ ተዘየለ ወይ ከምዚ ምእታው ምውፃእ ናይ ፎካስ እንድሕር ኣጋጢሙ፣ እዚ ቀዳማይ እቲ ፌይልድ ኣብ ፊልም፣ ቀዳማይ ፌይልድ ዝገብሮኒ ፊልም እሱ እዩ። እዚ ከዓኒ እንድሕር ኣስተውዒልና ኣለና፣ ኣብ ዝኾነ ፊልም ናይ ሆሊውድ ከምኡ የለን። ስለምንታይ ዘየለ እንድሕር ኢልኩምኒ፣ ዘይገብሩ ጌጋታት ኮይኖም ኣይኮነን፣ ጌጋ ይገብሩ እዮም። ግን እንታይ እዩ እቲ ቀዳማይ ክርእይዎ ዝግብኦም እንታይ እንተኢልኩምኒ፣ ማንዋል እዮም ጥቀሙ፣ ካሜራኦም ብትኽክል ካብ ፈልጥዋ ስለ ዝኾኑ ማለት እየ። ንኽፈልጥዋ ኣብ ገዝኦም ኩሉ ግዜ ትሬኒንግ ስለ ዝገብሩ ኣብ ደገ ወፂኦም ይስእሉ እዮም። ቅድሚ ፊልም ምስኣልካ ኣብ ደገ ወፂኻ ናትካ ናይ ገዛ ርእስኻ ቢሮል ሻት ክትስእል ትኽእል ኢኻ ማለት፣ ኣብ ደገ ወፂኻ ስእሊ ትስእል ማለት እዩ። ብእንግሊሽ ከምኡ ይብልዎ ቢሮል ይበሃል ማለት እዩ። ሶ ኣብ ደገ ወፂኻ ቅድሚ ናብ ፊልም ዓቢ ክሰርሕ ምሕሳብካ ኣብ ደገ ወፂኻ ትስእል። ሽዑ እንታይ ጌጋታት ኣጋጢሙካ፣ እንታይ ክስእል ሓሲብካ፣ እንታይ ኣጋጢሙ፣ ትሬኒንግ ምስ ወሰድካ ባዕልኻ፣ then ካብኡ ካብ ጌጋታትካ ተማሂርካ እቲ ክትሰርሖ ዝግባእካ ሽዑ ክስታይ ትገብር። ቅድሚ ዝኾነ ይኹን ናብ ሎኬሽን ከይድና ምስኣልና ሌላ ምስ ካሜራና ማስት ክህልወና ኣለዎ። ቅድሚ ድሕር ክንስእል ፊልም ንሓስብ ኣለና፣ ቅድሚ ዓመት ኣትሊስት ምስ ካሜራና ሌላ ክንገብር ኣለና። ካሜራ ሎሚ ተገዚኣ ጽባሕ ክስእል ይከኣል እዩ። ጽቡቕ ስእሊ ዶ ክኸውን ይኽእል ግን ኣይክእልን እዩ። ክኸውን ኣይክእልን እዩ። ምኽንያቱ ኣይትፈልጣን ኢኻ ካሜራ እንታይ ጌጋ ከጋጥመካ። ኩሉ ዝተሳእለ ጽቡቕ ስእሊ ማለት ኣይኮነን። ካሜራ እኮ ባዕላ ኣብ ትራይፖድ ወላ ጌርና ክትስእል ትኽእል እያ። ስለዚ እሱ ኣይኮነን ግን እቲ እንታይ ኢና መልእኽቲ ክነሕልፍ ተደልዩ ዘሎ እዩ እቲ ቀንዲ። ካልእ እቲ ሰኣላይ እንታይ እዩ ክግለጽ ተደልዩ ዘሎ ሓሳብ ቀንዲ ኣብ ርእሱ እቲ ድርሰት ክሕዞ ክእል ኣለዎ፣ ክወሃቦ ክእል ኣለዎ እቲ ድርሰት ነቲ ካሜራማን። ስለምንታይ ከንብቦ ስለ ዘለዎ፣ ምስ ኣንበቦ እንታይ እዩ እቲ ሓሳብ ክግለጽ ተደልዩ ዘሎ። እንድሕር ብኢድ ዝግበር ምንቅስቃሳት እንድሕር ኣሎ፣ ኣነ ሕጂ ብኣፈይ ይዛረብ ኣለኹ። ስለዚ ኣብዚ ካልእ ምልክት የለን። ክስኣሎ ዝግባኣኒ ፓርተይ እዚ ማለት እዩ፣ እዚ ናይ ገጸ ፓርት ማለት እዩ። እንድሕር የንብብ ኣለኹ፣ ደኒነ እንድሕር የንብብ ኣለኹ፣ ከምዚ ኢለ የንብብ እንድሕር ኣለኹ ግን መጀመርታ እንታይ የንብብ ከም ዘለኹ እዚ ስእሊ እዚ ነቲ ሰብ ክወሃቦ ክእል ኣለዎ ማለት እዩ። ከንብቦ ኣለዎ፣ የንብብ ከም ዘለኹ ክነግሮም ኣለኒ ነቶም ሰባት። ስለዚ ኣጠቓቕማ ካሜራ እቲ ኣገዳሲ ነገር እዩ ማለት እዩ። ኦኬ፣ ትሬኒንግ ወይ ልምምድ ናይ ኣወሳስኣ ማለት እዩ። ቅድሚ ተዋስኦ ምውሳእና ልምምድ ኣገዳሲ እዩ። ምናልባት ኣብ ኤርትራ ብዙሕ እኮ ትሬኒንግ ይገብሩ ስለ ዝኾኑ ከምዚ ንሪኦም እቶም ኣክተራት ኣዝዮም ዝበዝሑ ንፉዓት እዮም። ማለት ክሬዲት ክወሃቦም ዝግብኦም ኣክተራት እዮም። ኣብ ወፃኢ ግን ምናልባት ኣብ ስደት ግን ዳርጋ እቶም ኣብ ኤርትራ ዝሰርሑ ዝነበሩ እንተዘይኮይኖም እቶም ኣብ ኤውሮጳ ዝፈረዩ ንፉዓት ሰባት እዮም ወይ ኣብ ኣብ ምውሳእ ንፉዓት እዮም ክንብሎም ዘድፍር ኣይመስለንን። ምኽንያቱ እቲ ቀዳማይ ነቲ ሞያ ብልቦም ኣየፍቅርዎን እዮም ምባል ይቐልል። ካልኣይ ተፍቅሮ እንተኾንካ ብዙሕ ስለ ትስዋኣሉ ማለት እዩ፣ ይሓተካ እዩ፣ ዋጋ ይሓተካ እዩ። ዝኾነ ይኹን ነገር ንእትደልዮ ንክትበፅሖ ንእትደሊ ነገር ኩሉ ግዜ ዋጋ ይሓተካ እዩ። ስለዚ ካብ ዝተዓዘብክዎ ኣብ ናይ ኤውሮጳ ፊልምታት ዝፈረየ ማለት እዩ፣ ብዙሕ እቶም ሰባት ኣብቲ ስራሕ ግዱሳት ኣይኮኑን እዮም፣ ፃዕቂ ስራሕ ስለ ዘሎ፣ ካሊእ ኮሚታት ተወሳኺ ማለት እዩ፣ ትህኪት ክኸውን ይኽእል፣ ገለ ብዙሕ ብዙሕ ነገራት ነጥብታት ክህሉ ይኽእል እዩ፣ መመኽነይታ እውን ክህሉ ይኽእል እዩ። ግን እንታይ እዩ፣ ዝኾነ ይኹን ስራሕ ብዘይ ልምምድ ክንኣትዎ የብልናን። ተዋስኦ እንድሕር ንሓስብ ኣለና ብዘይ ልምምድ ክንኣትዎ የብልናን። ምኽንያቱ ሓደ ክልተ ዝጠቐስኩወን፣ ኖ፣ ሰለስተ ዝጠቐስኩወን ነጥብታት ኣለዋ። ልምምድ ንምንታይ ክሕግዘና ከም ዝኽእል ማለት እዩ። ኦኬ፣ እቲ ቀዳማይ፣ ከምዚ ኣቐዲመ ክገልጾ ዝጸናሕኩ ኣብ ኤውሮጳ ንነብር ሰባት እቲ ናይ ስራሕ ጻዕቂ ክህሉ ይኽእል ወይ ናይ ብዙሕ ጸገማት ክህሉ ስለ ዝኽእል፣ ስለዚ ኣብቲ ስራሕ መን ምሳኻ ክቕጽል ይኽእል፣ መን ምሳኻ ክቕጽል የብሉን ምፍላጡ ኣገዳሲ ስለ ዝኾነ፣ ፊልም ከኣ ስለ ትሰርሕ ዘለኻ፣ ባጀት ከኣ ስለ ዝወጽኦ፣ ደኺምና ስለ ንሰርሖ ንኹሉ፣ ኣብዚ እቲ ፊልም ወይ ነቲ ፊልም ዝወጽእ ባጀት ንገለ ሰባት ምናልባት ዋላ ሓንቲ ዘይክመስሎም ይኽእል ይኸውን፣ ግን ነቲ ዘውጸሉ ሰብ ግን ብጣዕሚ ኣገዳሲ እዩ። ስለዚ ኣብዚ ዝሰርሑ ሰባት ከኣኒ ኣብ ትሬኒንግ ክመጹ እንተዘይክኢሎም ንዓና ጽቡቕ ነገር እዩ። ምኽንያቱ ቅድሚ ፊልም ምስኣል ምጅማርና መን እዩ እቲ ፊልም ክሰርሕ ዝኽእል፣ መን እዩ ክሰርሕ ዘይክእልን ኦልሬዲ ፈሊጥካዮ ኣለኻ። እዚ እቲ ብትሬኒንግ ዝመጽእ ነገር ነዚ ከምዚ ጽቡቕ ነገር ይሕግዘካ ማለት እዩ። ካልእ ከም ተወሳኺ፣ እቲ ተዋስኦ ብዘይ ልምምድ ነቶም ተዋሳእቲ ቁሩብ የሸግሮም፣ ረበሻ ፍጠር፣ ዘይምርድዳእ ፍጠር፣ ነንሕድዶም ኣብ ማእከሎም ኮንቨርሴሽን ክገብሩ ከለዉ ወይ እቲ ዳያሎግ እንታይ ይኸውን፣ ቲክቶክ ክኸውን፣ ላይክ እንካን ሃባን ዓይነት ይኸውን ማለት እዩ። ልክዕ እቲ ሪያሊስቲክ ነገር ክንዲ ዝኸውን ቁሩብ ካብቲ ሪያሊቲ ቁሩብ ተዋስኦ ከም ዝኾነ ሲ ይርዳእካ። ምኽንያቱ እንታይ እዩ እቲ ጌጋ ከምዚ ዝነገርኩኹም፣ ቁሩብ እቶም ሰባት ኣብቲ ሞያ ሞር ዘይግደሱ ክኾኑ ይኽእሉ ወይ ቁሩብ ትሬኒንግ ዘይገበሩ ክኾኑ ይኽእሉ ወይ ካልእ ነገራት ማለት እዩ። ስለዚ ትሬኒንግ ብምህላው ነቶም ተዋሳእቲ ዓብዪ ዝሕግዞም። ከም ሳልሰይቲ ማለት ነቲ ደራሲ፣ ትሬኒንግ ክገብሩ ከለዉ መን ኣበይ ቦታ ክኣቱ ከም ዘሎ ከዓኒ ንምምማይ ወይ ብትኽክል ኣበየናይ ሰብ እንታይ ክመስል ኣለዎ ከዓኒ ንኽርኢ ንኽዕዘብ ወይ ነቲ ስራሕ ጽፉፍ ክኸውን ይሕግዞ ማለት እዩ። ምኽንያቱ ነቶም ሰባት ኣብ ትሬኒንግ ከይረኣየ እንድሕር ብዝመስለኒ ኢሉ እንድሕር ኣብ ዝመሰሎ ቦታ እንድሕር የእትይዎም፣ ሶ ነታ ፊልም ይሃስያ ማለት እዩ። ናብ ካልእ ኣሰልቻዊት ፊልም ይገብራ ማለት እዩ። እዚ ላክ ኦፍ ትሬኒንግ ክኸውን ይኽእል ማለት እዩ ብዙሕ ግዜ። ስለዚ ትሬኒንግ ነዚታት ይሕግዘና ማለት እዩ። ሻድሸይቲ፣ ኣተኣላልያ ፊልም ወይ ዳይሬክቲንግ። ዝበዝሐ ሰብ ፊልም ዝደረሰ ከም ልምዲ ማለት እዩ። ከም ልምዲ ያ ደራሲ ፊልም ክኣሊ ንቡር እዩ። ቅድሚያ ግን ሓንቲ ክንፈልጣ ዘላትና ነገር፣ ምእላይ ፊልም ማለት ምድራስ ምእላይ ወይ ደራሲ ስለ ዝኾንካ ኣላይ ክትከውን ዘገድድ ነገር ኣይኮነን። ኩሉ ግዜ ደራሲ ደራሲ ጥራይ እዩ። ፕሮዲሰር ፕሮዲሰር እዩ። ደራሲ ክኸውን ይኽእል እዩ ወይ ሰምታይምስ ዳይሬክተር እውን ክኸውን ይኽእል እዩ። ግን ነናቱ ስራሕ እንተሰሪሑ እዩ ኩሉ ሰብ እቲ ፊልም ዕዉት ዝገብሮ ማለት እዩ። እዚ ማለት ግን ደረስቲ ኣብ ሆሊውድ ይኹን ወይ ኣብ ካልእ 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 ፊልምታት ደረስቲ ኣይኣልዩን እዮም ዝብል ዘረባ ኣይኮንኩን ዝዛረብ ዘለኹ። ደረስቲ ክኣልዩ ይኽእሉ እዮም። ግን ኣፍልጦ ኣለዎም ዶ? ኣብዚኣ ቀዳመይቲ ትመጽእ ሕቶ እዚኣ እያ። ክትኣሊ ትኽእል ኢኻ። ክትኣሊ ትኽእል ኢኻ፣ ግን ኣፍልጦ ይሓተካ ከመይ ጌርካ ትኣሊ። ምእላይ ማለት ስእሊ ምእላይ ጥራይ ኣይኮነን። እቶም ኣክተራት ናበይ ክንቀሳቐሱ ኣለዎ፣ ክንቀሳቐሱ የብሎምን፣ እንታይ ክኸውን ኣለዎ፣ ኣበይ ክስኣል ኣለዎ፣ እንታይ ክኸውን ኣለዎ፣ ዓቢ ክስታይ ስለ ዝኾነ ማለት እየ። ቀዳማይ ደራሲ ብዛዕባ ሳውንድ ኣፍልጦ ክህልዎ ኣለዎ፣ ካልእ ብዛዕባ ካሜራ ኣፍልጦ ክህልዎ ኣለዎ፣ ካልእ ብዛዕባ ኤዲቲንግ ወይ ከለር ግሬዲንግ ወይ ቪዥዋል ኢፌክት፣ ነዚ ኩሉ ዘጠቓለለ፣ ላይቲንግ ዝሓለፈ ክኸውን ክኽእል ኣለዎ። በዚ ዝመጽእ ክኸውን ኣለዎ እቲ ዳይሬክተር ዝበሃል ሰብ ማለት እዩ። እዚ ዘይፈልጥ ሓደ ሰብ ግን ዳይሬክተር ክኸውን ግን ዘሎ ተኽእሎታት ከም ልምዲ ኣብ ኤርትራ ይግበር እዩ። ካሜራ ከመይ ከም ዝጥወቕ ከማን ኣይፈልጥዋን እዮም። ከም ልምዲ ጽቡቕ ስራሕ ይሰርሑ እዮም። ይከኣል እዩ፣ ሰምታይምስ ይከኣል እዩ። ኩሉ ግዜ ኣብ ዓለም ውሑዳት ታለንት ሰባት ኣለዉ፣ ኣዝዮም ከይተምሃሩ ኣብ ዓወት ዝበጽሑ ሰባት ወይ ብፋሕተርተሮም ጥራይ ኣብ ዓወት ዝበጽሑ ሰባት ኣለዉ። ግን እዚኦም ክንደይ ሰባት እዮም? ውሑዳት ሰባት እዮም፣ ኣዝዮም ውሑዳት እዮም። 10 20 ሰባት ክኾኑ ይኽእሉ እዮም። ስለዚ እዚኦም ነቲ ዓለም ሕጂ ትኸዶ ዘላ መንገዲ መበገሲ ደኣ እዮም እምበረይ፣ ኣብዚ ሕጂ ተበጺሑ ዘሎ ነገራት ኩሉ ብኸምዚ ዓይነት ሰባት ኣይክሄድን እዩ። ስለምንታይ? ብዙሕ ጻዕሪ ስለ ዝሓትት ማለት እየ። ስለዚ ብዝተኻለና መጠን እቶም ዳይሬክተራት ወይ ኣለይቲ ኣፍልጦ ብዛዕባ ኣብ ስእሊ ኣፍልጦ ክህልወና ኣለዎ፣ ድምፂ ኣፍልጦ ክህልወና ኣለዎ፣ ብዛዕባ ብርሃን ኣፍልጦ ክህልወና ኣለዎ፣ ብዛዕባ ኤዲተራት ኣፍልጦ ክህልወና፣ ኤዲተራት ሰባት ኣይኮንኩን ዝብል ዘለኹ፣ ብዛዕባ ኤዲቲንግ ከመይ ጌርካ ኤዲት ትገብር ኣፍልጦ ክህልወና ኣለዎ። ስለምንታይ? ዳሕር እቲ ብዛዕባ ናይ ኤዲቲንግን ዳይሬክተርን ርክባቶምን እንታይ ክመስል ዳሕር ኣስፊሐ ክገልጾ ስለ ዝኾንኩ፣ ሕጂ ካብኣ ናብታ ትቕጽል ክስታይ ክኣቱ። ምስትኽኻል ሕብሪ ወይ ከለሪስት ኢልና ንጽውዖም ወይ ከለር ዲዛይን ዝገብሩ ሰባት ወይ ከለር ዝውስኹን ዘጉድሉን ወይ ዝኾነ እቶም ናይ ሕብሪ ዘስተኻኽሉ ማለት እዩ ሰባት፣ ወይ ናይ ከለር ኤዲት ዝገብሩ ሰባት ማለት እዩ። እንታይ ክኾኑ ኣለዎም እንድሕር ኢልና፣ ኣዝዮም ጥንቁቓት፣ ዝያዳ ብዛዕባ how to color grading ፊልምታት ጥራይ ዘይኮነ ወይ ክስታያት ክርእዩ ክኽእሉ ኣለዎም። ምኽንያቱ ኣብ ኤርትራ ትምህርቲ ስለ ዘየለ ብዛዕባ ከለር ግሬዲንግ ኣይኮነን፣ ብዛዕባ ፊልም ኤዲቲንግ ወላ ብዛዕባ ዝኾነ ፊልም ኣሰራርሓ ኣብ ኤርትራ ትምህርቲ የለን። እንተሎ ከኣ እቲ ትምህርቲ ምናልባት I don't know፣ ኣነ ክሳብ ኣብ ኤርትራ ዝነበርኩ ወላ ሓንቲ ከም ዘይነበረ እየ ዝፈልጥ። ሕጂ ክህሉ ይኽእል ምናልባት ገለ፣ ግን ክሳብ ሕጂ ሓደ ካብኡ ወፂኡ ጥዑይ ስራሕ ዝሰርሐ ክሳብ ዘይረኣኹ ኣሎ ኢለ ኣይዛረብን እየ። ግን ስለ ዘይተምሃርካ ኣይትሰርሕን ኢኻ ማለት እውን ኣይኮንኩን። እንታይ ማለት እየ? ኩሉ ግዜ ብዛዕባ ከለር ኣገባብራ ብጣዕሚ ብደቂቕ ክንፈልጦ ስለ ዝግብኣና፣ ምኽንያቱ እቲ ኣገዳሲ ሓደ ፓርት ናይ ፊልም ከለር እዩ። እንድሕር ምናልባት ዝተቐድሐ ሰለስተ ፓርት ናይ ሓደ ሰለስተ ሌየር ኣብ ፊልም እንድሕር ተቐዲሑ ኣሎ፣ which is ከምዚ ንኣብነት ሰማይ፣ ባሕሪ፣ መሬት ቀዲሕና እንድሕር ኣለና፣ ሰማይ ኦቨር ኤክስፖዝ እንድሕር ኮይኑ፣ ማራ ፀሓይ ዝዓብለሎ ፃዕዳ እንድሕር ኣምሲልና ቀዲሕናዮ፣ ክስኣል ከሎ ሰማይ ከም ዘሎ ብፃዕዳ ሕብሪ ደኣ ኮይኑ እምበር ሰማይ ከም ዘሎ ይረአ እዩ ስእሊ። ካልእ እቲ ጎቦታት ይኹን ወላ ገለ ወላ መሬት ይረአ እዩ። ስለምንታይ እቲ ሰማይ ሕጂ ፃዕዳ ኮይኑ? ሕጂ ክንርድኦ ክንክእል ኣለና። ኩሉ ግዜ እቲ ከለሪስት ነዚታት ከስተኻኽል ናቱ ሓላፍነት እዩ። ካልእ ከምዚ ብልማድ እንታይ ንርኢ ማለት እዩ? ኣብ ሓደ ሳይድ ናይ ገጹ ከምዚ ናተይ ትርእይዎ ዘለኹም ማለት እዩ። ኣብ ሓደ ገጸይ ብርሃን ኣሎ፣ ኣብ ሓደ ገጸይ ዳርክ ኣሎ። በዚ ብርሃን እንድሕር ኣሎ፣ በዚ ኸዓ ዳርክ ኣሎ። እዚ ሕጂ ሓንቲ ላይት ስለ ዝተጠቐምኩ ማለት እዩ። እቲ ከለር ዝገብር ሰብ ግን ነዚ ከስተኻኽሎ ይኽእል እዩ። ኣብ ዝያዳ ኣብ ካልእ ቱቶርያል ከርእየኩም ክፍትን እየ ወይ ኣብ ካልእ ቪድዮ ከርእየኩም እየ ብዛዕባ ናይ ከለር ግሬዲንግ ማለት እዩ። ግን ንመጠቓለሊ እቲ ከለር ግሬዲንግ ዝገብር ሰብ ወይ ከለሪስት ንብሎ፣ እዚታት ኩሉ እቲ ጌጋታት ናይ ከለር ወይ ስኪን ቶን ብዓቢኡ እቲ ናተይ ገይረዮ ዘለኹ ሕብሪ ምስቲ ካልኦት፣ ምኽንያቱ ዝተፈላለየ ዓይነት ካሜራ ስለ ዘሎ፣ እቲ the best color ንዓይ ክህበኒ ክኽእል ኣለዎ። ድሓር ፊልም ከምስለኒ እንተኾይኑ ልክዕ በቲ ዝተቐድሖ ኣይኮነን። ምኽንያቱ sometimes flat picture ክቕዳሕ ይከኣል እዩ ወይ ከለር ዘይብሉ just normal flat ክቕዳሕ ስለ ዝከኣል፣ እሱ ከምቲ ዘለዎ እንድሕር ናብ ፊልም ተሰሪሑ፣ ካልእ ጌጋ፣ ዓቢ ጌጋ ይፍጸም ማለት እዩ። So ብዝተፈላለየ ነገር ክቐድሖ ይኽእል እቲ ካሜራማን፣ ንዑ ብዝጥዕሞ ማለት እዩ፣ ጽቡቕ ብዝበሎ ንሱ ማለት እዩ ክቐድሖ ይኽእል እዩ። እቲ ከለር ዝገብር ሰብ ግን ልክዕ እቲ ፊልም እቲ ከለር ክገልጾ ይኽእል ዶ? ንዕኡ ዝመስል ሕብርታት ክህቦ ክኽእል ኣለዎ። ልክዕ ብዛዕባ ኣክሽን ንቐድሕ እንድሕር ኣለና፣ ምስ ኣክሽን ዝኸይድ ሕብሪ እንታይ እዩ? ብዛዕባ ፒስ ንዛረብ እንድሕር፣ ሰላም እንድሕር ንዛረብ ኣለና፣ ምስ ሰላም ዝኸይድ። ምኽንያቱ ኩሎም ሕብርታት ኣብ ፊልም ነናቶም ሚኒንግ ኣለዎም። ንዝያዳ ኣብ ዝቕጽል፣ ከምዚ ዝነገርኩም፣ ኣብ ዝቕጽል ብዛዕባ ከለር ግሬዲንግ፣ ብዛዕባ እቶም ሕብርታት እንታይ ይገልጹ፣ ትርጉሞም እንታይ እዩ፣ ክገልጸልኩም ክፍትን እየ። ንሎሚ ከየንውሐና ምእንቲ፣ ትራንዚሽን ወይ ምስግጋር፣ ሓደ ስእሊ ካብ ሓደ ስእሊ ክሰጋገር ከሎ ማለት እዩ። ትራንዚሽን ይበሃል ንሱ። እዚ ትራንዚሽን ኣብ ብዙሕ ሶፍትዌራት ነናቱ ትራንዚሽን ኣለዎ። እቲ ትራንዚሽን ከዓኒ ነናቱ ሽም ኣለዎ። እቲ ሓበሬትኡ ናይቲ ትራንዚሽን ኣፍልጦ እንተዘይብልና ምሕታቱ ኣገዳሲ እዩ። እንታይ ይጠቅም ከብርሀልኩም ፈትኒ ብዝተኻለኒ። እንታይ እዩ? እቲ ትራንዚሽን ሰምታይምስ ንዓና ምናልባት ጀስት ከም መሰጋገሪ ክንጥቀመሉ ንኽእል ኢና ኣብ ፊልምታት። ትራንዚሽን ግን መሰጋገሪ ጥራይ ኣይኮነን። ምኽንያቱ ሓበሬታ ስለ ዘለዎ ማለት እየ። ጽሑፍ ከ ኣለዎ፣ በቲ ጽሑፍ ከ ክኸይድ ይግባእ ማለት እዩ ኩሉ ትራንዚሽን። ስለምንታይ ናብ ፌድ እንድሕር ርኢና ፌድ ኣሎ ትራንዚሽን ካብ ሓደ ፒክቸር ናብ ሓደ ፒክቸር ቁሩብ ህስስ እንዳበለ ናብ ሓደ ፒክቸር ዝሰግር። ስለምንታይ ንዑ ንጥቀመሉ ክንፈልጥ ክንክእል ኣለና። ካልእ ሓንቲ ፊልም ካብ ሓንቲ ፊልም ክትሰጋገር ኮላ ብዘይ እቲ ማእኸል ዝግበር ትራንዚሽን ክትሰጋገር ትኽእል እያ። ስለዚ ጸገም ኣይኮነን። ግን ሓንቲ ስእሊ ምስታ ብድሕሪያ ዘላ ስእሊ እንታይ ምትእስሳር ኣለወን? እዚ እቲ ዝዓበየ ክንፈልጦ ዝግባእ ነቶም ኤዲተራት ወይ ዳይሬክተራት ክፈልጥዎ ይግባእ ነዚ ማለት እቲ ዝዓበየ። እዚ እቲ ትራንዚሽን ዝበሃል ማለት እዩ፣ እቲ ቀንዲ ማለት እዩ፣ እቲ ሜይን። ስለዚ ምናልባት ብኸመይ ከረዳእኩም እየ? እንድሕር እዛ ጥራዝ ሒዘ እንድሕር የረዳእ ኣለኹ ኮይነ ምናልባት ሓደ ሰብ ከዓኒ ኣብ ላይብረሪ ኣነ ኣብዚ ኮይነ ዛረባኩም የብል ኣለኹ፣ መፅሓፍ እናገንፀልኩም ምሳኹም ክስታይ ገብር ኣለኹ፣ እዚ ክስታይ ገብሮ ኣለኹ ማለት እዩ፣ ቱቶሪያል ገብሮ ኣለኹ ማለት እዩ፣ እንዳንበብኩ ማለት እዩ። ንበል እንድሕር ከምዚ ኢለ ክስታይ ገብር ኣለኹ፣ የንብብ ኣለኹ፣ ኣብ ገዛይ ኮይነ እየ ዘንብብ ዘለኹ። ልክዕ ምዚኣ ፒክቸር ማች ትገብር፣ ናይዛ ፒክቸር እዚኣ ዝገብራ ዘለኹ ማች ትገብር ከዓኒ ሓደ ሰብ ምናልባት ኣብ ላይብረሪ ኮይኑ ወይ የዕሩኽ ክኾኑ ይኽእሉ ወይ ዝኾነ ክኾኑ ይኽእሉ፣ ኣብ ላይብረሪ ከዓኒ መፅሓፍ እንዳንበበ። ስለዚ ኣነ መፅሓፍ ኣንብብ ኣለኹ፣ እቲ ሓደ ሰብ ካብ መፅሓፍ የንብብ ኣሎ። ግን ሕጂ ንሕና ብስእሊ ኢና ማች ንገብረን ዘለና፣ ብድምፂ እውን ክኸውን ይኽእል እዩ። ንኣብነት ኣነ ዝዛረቦ ዘለኹ ዘረባ እዎ ክመፅእ እየ፣ መፂኡ ነይሩ፣ ያ ክመፅእ እዩ። ሕጂ ከምዚ ትሰምዑኒ ዘለኹም ማለት እዩ። ኣብ ቴሌፎን ክመፅእ እየ ኢለ ዝዛረብ ክህሉ ይኽእል እዩ። ኣብቲ ካልኦት ሰባት ከዓኒ ወይ ዝኾነ ይኹን ሰብ ኣብቲ ካልእ ሲን ከዓኒ ክመፅእ እዩ ዝብል ዘረባ ክህሉ ይኽእል እዩ። እዚ ከዓ እንታይ ይበሃል? ሳውንድ ማች ወይ ዳያሎግ ማች እዩ እዚ ክስታይ ይገብር ማለት እዩ። ስለዚ ካልእ ምስኡ ዝተኣሳሰር ናይ ሳውንድ ኣሎ። እቲ ሳውንድ ልክዕ ምስታ ብድሕሪያ ትቕፅል ዘላ ማች ክገብር ክኽእል ኣለዎ። እዚ ትራንዚሽን እዚ ንምንታይ ይሕግዘና እንድሕር ኢልና፣ እቲ ሓንቲ ፊልም ምስቲ ሓንቲ ፊልም ብኸመይ ተኣሳሲረን ኣለዋ? ነቲ ሰብ ክንነግሮ ከለና እቲ ታሪክ፣ እቲ ስቶሪ ላይን ክንነግሮ ከለና ግድን ክርድኦ ክኽእል ኣለዎ፣ ከነረድኦ ክንክእል ኣለና። ልክዕ ኣብቲ ፊልም ክንእትዎ ክንክእል ኣለና። እንድሕር ዘይእቲናዮ፣ ነቲ ሰብ ኣብኡ ተዘይእቲናዮ፣ which is ነቲ ፊልም እንታይ ገብሮ ኣሎ? ቦሪንግ ገብሮ ኣሎ ማለት እዩ። ስለዚ ፊልም ከምዚ ዝነገርኩም ናይ ኩሉ ምውህሃድ እዩ ነቲ ፊልም ፊልም ዘምስሎ። ኣብቲ ናይ ድምፂ ቁሩብ ረሲዐያ ዝኸድኩ ጃምፕ ዝገበርኳ፣ እቲ ናይ ድምፂ ክንገብሮ ዝግባኣና ማለት እዩ። ከምዚ ትርእይዎ ኣነ ኣብዚ ኪቦርድ ኣላትኒ። እዚ ኪቦርድ ንምንታይ ይሕግዝ እንድሕር ኢልኩምኒ፣ ኩሉ ግዜ ሶፍትዌር ኣሎ። ምዚ ክስታይ ዝመፅእ ማለት እዩ፣ ምዚ ኪቦርድ ዝመፅእ ብነፃ ማለት እዩ። ሕጂ ናትካ ሳውንድ ልክዕ ከምዚ ናይ ሆሊውድ እንድሕር ሪኢኹሞ፣ እቲ ዘሎ ሳውንድ እቲ ኤዲተር ኣይኮነን ዝገብሮ። መን እንዳ እንተኢልኩምኒ፣ ሳውንድ ወይ ኮምፖዘርስ ኣለዉ። ንዑ ዝሰርሑ ሰባት፣ ናይ ሳውንድ ዝሰርሑ ሰባት እንድሕር ሪኢኹሞ ማለት እዩ። ወይ ኣብቲ ፊልም ክውዳእ ብድሕሪት እንድሕር ኣንቢብኩሞም ናይ ሳውንድ ከባቢ 20 30 ሰባት ይመፁ። ስለምንታይ እንድሕር ኢልኩምኒ ከረዳእኩም ክፍትን እየ ማለት እዩ። ኣነ ሳውንድ ሚክሰር ክኸውን ይኽእል እየ። ካልእ ሱፐርቫይዘር ናይቲ ሳውንድ ሚክስ ዝገብር ሰብ ሱፐርቫይዘር ኣሎ። ካልእ እቲ ቡም ፖል ዝሕዝ ሓደ ሰብ ኣሎ። ካልእ እቲ ሪኮርድ ዝገብር ካልእ ሰብ ኣሎ። ናይዞም ክልተ ሰብ ሓደ ሱፐርቫይዘር ኣለዎም። ብድሕሪት ኮይኖም ነቲ ሳውንድ ሪኮርድ ዝገብሩ ወይ ሳውንድ ዝሰርሑ ሰባት ኣለዉ። Which is እንድሕር እዛ ትሰምዑዋ ዘለኹም ኣብ ምናልባት ኣነ እንድሕር ኣብ ሎኬሽን ኮይነ እንድሕር ገብር ኣለኹ፣ which is ኣብቲ በረኻ ኮይነ እንድሕር ከም ዝገብር ኣለኹ፣ ምናልባት ኣብኡ ዝተቐድሐ ድምፂ ንፁር ኣይኮነን ይኸውን። Maybe ፅቡቕ ድምፂ ኣይተቐድሐን ክኸውን። So ኣብ ስቱድዮ ኮይድና ነቲ ድምፂ ከም ብሓድሽ ልክዕ እታ ስእሊ እንዳረኣና፣ እታ ቪድዮ ፕሌይ ጌርና፣ እታ ተቐድሐ ሽዑ ቪድዮ ፕሌይ ጌርና፣ ኣብ ስቱድዮ ከዓ ልክዕ እታ ዝገብራ ዘለኹ ኣክሽን ምስኣ እንታይ ገብር ማለት እዩ? ኣብ ስቱድዮ እዚኣ ገብር ማለት እዩ። ዘን ሲንክ ክኾና ክልቲኤን ማለት እዩ። ሶ እቲ ድምፂ ኣብ ደገ ዝተቐድሐ ድምፂ ሪሙቭ ገይሮም ነቲ ኣብ ስቱድዮ ዝተቐድሐ ድምፂ እንታይ ገብርዎ? ምስኡ ሲንክ ክገብርዎ ማለት እዩ። ስለዚ ንፁር ድምፂ ይህልወና ማለት እዩ። ወይ ናይ መኪና ማዕፆ ክኸውን ይኽእል፣ ገም ክብል ከሎ ኣብ ሎኬሽን ተትኽክል ድምፂ ኣይርከብን እዩ። ኣብ ስቱድዮ ግን ልክዕ መኪና ስለ ዘላቶም ኣብቲ ስቱድዮ ውሽጢ መኪና ክስታይ ገይሮም እቲ ድምፂ ይቐድሕዎ፣ ወይ ኣብ ሓደ ናቶም ዕፁው ድምፂ ዘይሕልፍ ስቱድዮ ገይሮም እቲ ዘድልዮም ድምፂ ይቐድሑ ማለት እዩ። 10 ምቅንባር ወይ ኤዲቲንግ። ምቅንባር ብዙሕ ግዜ ከም ልምዲ እቲ ዝቐለለ ፓርት ክመስል ይኽእል። ምቅንባር ግን ፊልም ከነቀናብር ከለና እቲ ዝኸበደ ወይ እቲ ናይ መወዳእታ ፓርት እዩ። ብዙሕ ግዜ ከም ልምዲ ምናልባት ናህና ኤዲት ዳይሬክተራት፣ ኣይ ሚን፣ እቲ ምቅንባር ነቲ ቀናባሪ እዮም ዝገድፍዎ እቲ ስራሕ ማለት እዩ። ግን እሱ ይኮነ ክኸውን ዝግብኦ። እቲ ክኸውን ዝግብኦ እንታይ እንተልኩምኒ፣ ብምሉኡ እቲ ክቀናበር ዝግብኦ እቲ ዳይሬክተር ቅድም ኣብ ኢዱ ክበፅሕ ክኽእል ኣለዎ። እቲ ቪድዮታት ይኹን፣ እቲ ኦዲዮ ይኹን፣ እቲ ስእልታት ይኹን፣ ኤቭሪቲንግ ክሪኦ ክኽእል ኣለዎ። ገዝኡ ከይዱ እንታይ እንታይ ምስ ምንታይ ከዓ ልክዕ በተን ክገብረን ዝሓሰበ ከዓ ኣስተኻኺሉ ነቲ ኤዲተር ይህቦ ማለት እዩ። ሽዑ ኤዲት ክገብር ከሎ ነቲ ኤዲተር እንታይ ይኾነሉ ማለት እዩ? ዝቐለለ ስራሕ ወይ ምቹእ ስራሕ ይኾነሉ ማለት እዩ። ኣብ ርእሲኡ እንታይ ይገብር? ጌጋታት ንኽውሕድ ከዓኒ ይቕንስ ማለት ሚኒማይዝ ንገብሮ እቲ ናትና ሚስቴክስ ማለት እዩ ብምሉኡ በዚ መገዲ። ካልእ እንታይ እዩ? ኤዲተራት፣ ዳይሬክተራት ብዛዕባ ኤዲቲንግ ከምቲ ኣቐዲመ ዝነገርኩም ብዛዕባ ኤዲቲንግ ይኹን ብዛዕባ ሳውንድ ሲስተም፣ ብዛዕባ ኣጠቓቕማ ናይ ሳውንድ፣ ብዛዕባ ኣጠቓቕማ ናይ ላይት ይኹን ኣክቲንግ፣ ብዛዕባ እዚ ዲቴይል ኣፍልጦ ክህልዎም ክኽእል ኣለዎ። ኣፍልጦ ተዘይብሎም ፊልም ምስራሕ ዘይኮነ ላይክ ዳይሬክት ምግባር ፊልም እንተዘይጀመሩ ተመራፂ ይመስል። ምክንያቱ ከባላሽዎ እዮም፣ ኣብ ዘይቦትኦም ስለ ዝኣትዉ ነቲ ነገር ብትኽክል ዳይሬክት ኣይገብርዎን እዮም። ምክንያቱ ኮሚኒቲ ኣሰራርሓ ናይዚ ተበፂሑ ዘሎ 21 ሴንቸሪ ዳይሬክተር ብምሉኡ ኣፍልጦ ኣለዎ ብዛዕባ እቲ ዝግበር ዘሎ ዝሓልፍ ዘሎ ፕሮሰስ ብምሉኡ ኣፍልጦ ኣለዎ። ኣፍልጦ ክህልዎ ስለ ዝግባእ ማለት እዩ። ኤዲተራትና ከዓ ልክዕ ብዛዕባ ሓደ ነገር ጥራይ ኣይኮነን ኤዲት ክገብሩ ዝግብኦም፣ which is ከምዚ ዓንተወይ ዝነገርኩም ናይ ቪዥዋል ኢፌክት ኣሎ፣ ሳውንድ ኢፌክት ኣሎ፣ ከለር ግሬዲንግ ኣሎ። ሓደ ከለሪስት ከለር ገይሩ ይህቦም እቲ ቪድዮ ወይ እቲ ፕሪሰት ይህቦም እሞ then ካብኡ እቲ ናቶም the last process ይገብርዎ ማለት እዩ። እዚ ኣብ ትሕቲ ፖስት ፕሮዳክሽን ዝበሃል ሓደ ዓብዪ፣ ኣብ ትሕቲ ሓደ ፖስት ፕሮዳክሽን ዝበሃል ዓብዪ ክሩ እዩ ዝመሓደር። እዞም ኩሎም ኤዲተራት፣ ሳውንድ ኢፌክት፣ ቪዥዋል ኢፌክት፣ ከለር ግሬዲንግ፣ ግራፊክስ፣ ኣኒሜሽን፣ እዞም ኩሎም ኣብ ትሕቲ ሓደ ፖስት ፕሮዳክሽን ዝበሃል እዮም ተጠቓሊሎም ንረኽቦም ኣብ ትምህርቲ ናይ ፊልም ወይ ንዑ ዝመስል ወይ ገለመለ ማለት እዩ። ስለዚ እቲ ፖስት ፕሮዳክሽን እዞም ኩሎም የጠቓልል፣ which is ኤዲተር ኣብ ትሕቲኡ ኣሎ ማለት እዩ። ስለዚ እዚ ዳይሬክተር ዝያዳ ነዚ ከጽንዖ ክፈልጦን ክኽእል ኣለዎ። እንታይ እቲ ፖስት ፕሮዳክሽን? ፖስት ፕሮዳክሽን ማለት ብዙሓት ሰባት ጀስት ክስታይ ክመስሎም ይኽእል እዩ። ካብቲ ናቱ ኣገላልጻ ወይ ሚኒንግ ናቱ፣ ካብቲ ትርጉሙ ማለት እዩ። ፖስት ፕሮዳክሽን ጀስት ኣብ ኤዲት ከነስተኻኽሎ ኢና እንዚ ዓይነቱ ገለ፣ ግን እሱ ይኮነን። እቲ ትርጉሙ ከምኡ ክኸውን ይኽእል እዩ፣ ግን ብሓፈሻ ከምዚ ዝነገርኩም እቲ ፖስት ፕሮዳክሽን ዝበሃል ንብዙሕ እዘን ዝነገርኩም ሽዱሽተ ሸውዓተ ነገራት ኣብ ትሕቲኡ እየ ዘጠቓልል። እዚአን ከዓ ብትኽክል እቲ ዳይሬክተር እንታይ እየን ክፈልጥን ክኽእል ኣለዎ። ምኽንያቱ ከምዚ ዝነገርኩም ናይ ግራፊክስ ኣኒሜሽን እንድሕር ኣሎ፣ ከምዚ ንሪኦ ናይ በዓል ቶም ኤንድ ጀሪ ኣኒሜሽን እዩ። እሱ ግራፊክስ ኣኒሜሽን ይበሃል። ምናልባት ኣብቲ ፊልም ኣብቲ ኢንትሮ ብዙሕ ግዜ ግራፊክስ ኣኒሜሽን ይግበር እዩ። ናይቲ ካምፓኒ ሎጎ ክኸውን ይኽእል፣ ኣስማት ክኸውን ይኽእል፣ ከምኡ ካብ ሓደ ቦታ ናብ ሓደ ቦታ ዘድልየና ነገራት ክህሉ ይኽእል ይኸውን። ካልእ እቲ ግራፊክስ ኣኒሜሽን ንብሎ እዚ ብGCI ወይ ድሕሪ ኢና ብዙሕ ግዜ ናይ ኣሜሪካ ቢልዲንግ ክፈርስ ትርእይዎ ትኾኑ፣ ሄሊኮፕተራት ትርእዩ ትኾኑ፣ ክዓንዋ፣ ኣየራት ክዓንዋ፣ ገለ ብዙሕ ብዙሕ ነገራት፣ ቢልዲንግ፣ ኢንፍራስትራክቸር፣ ገለ መለ ብዙሕ ነገራት ክዓኑ ገለ ንርኢ። እሱ እንታይ ይበሃል? እዚ ብምሉእ GCI ዝስራሕ ነገራት እንታይ እዩ እሱ ዝበሃል እንድሕር ኢልና ሕጂ ግራፊክስ ኣኒሜሽን ይበሃል ማለት እዩ። ሶ ነዚታት ዘይፈልጥ እንተኮይኑ እቲ ዳይሬክተር ኣብ ዳይሬክቲንግ ቁሩብ ክጥንቀቅ ክኽእል ኣለዎ። ቅድሚ ዳይሬክት ክገብር ምሕሳቡ ብዛዕባ እቲ እዚ ክዛረቦ ዝጸናሕኩ ኣፍልጦ ናይ ሶፍትዌራት ክህልዎ ክኽእል ኣለዎ። እዚ ማለተይ ኣትሊስት ማለት እየ፣ ማለት ብውሕዱ ገለ ሂንት ከመይ ኤዲት ከም ዝግበር፣ እንታይ ተተጠቒሙ እንታይ ክመስል ከም ዝኽእል፣ ነቲ ፊልም እንታይ ከጽብቖ ከም ዝኽእል ሂንት ክህልዎ ኣሎ፣ ኣፍልጦ ክህልዎ ክእል ኣሎ። እሱ እዩ ኣዝ ዳይሬክተር ስለ ዝጽዋዕ፣ እታ ፊልም ጽባሕ ንግሆ እንተተዓዊታ፣ እንተተነቒፋ፣ ንሱ ነቶም ናቱ ክሩ ብምሉኡ ስለ ዝሕተቱ ማለት እየ። ንሱ ነቶም ትሕቲኡ ዘለዉ ይሓትት ማለት፣ እቶም ትሕቲኡ ነቶም ትሕቲኦም፣ ከምዚ ዓይነት ሪስፖንሲቢሊቲ ክህሉ ይግባእ ማለት እዩ። እዚኣ እታ መጠቓለሊት እያ ማለት እዩ። ሰባት ካብ ዝሰዱለይ ርእይቶታት፣ ስለምንታይ ኢኻ ፊልም ዘይሰራሕካ ክሳብ ሕጂ ዝኹሉ፣ ማለት ከምዚታት ፍልጠት እንድሕር ኣለካስ ፊልም ስለምንታይ ዘይሰራሕካ ገለ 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 ኢሎምኒ ነይሮም። ንመፈተኒ ሓንቲ ፊልም ሰሪሐ ነይረ። ኣብ ቃለይ ትብል፣ ኣብዚ ናተይ ቻነል ኣቲኹም ወይ ኣብ ቃለይ እንድሕር ኢልኩም ክትረኽቡዋ ኢኹም። ናይ ከባቢ 8 ደቂቕ ገለ ትኸውን ፊልም ሰሪሐ ነይረ። ካብዚ መጀመርታ ቅድሚ ኣብዚ ትምህርቲ ናይ ፊልም ምእታወይ ሰሪሐያ። ስለምንታይ ናይ 8 ደቂቕ ጌርካያ እንድሕር ኢልኩምኒ፣ ንሱ ብናተይ ባጀት እየ ከምኡ ጌረያ፣ ማለት ዝነበረኒ ውሑድ ባጀት ስለ ዝነበረኒ፣ ደሓር ብኡ መጠን ከዓ ውሑድ ኣፍልጦ ስለ ዝነበረኒ ቀዲመ ብንእሽተይ ነገር ክጅምር እሞ ብድሕሪኡ ናብቲ ዓብዪ ስራሕ ክኣቱ ስለ ዝነበረኒ ቅድም ብንእሽተይ ክጅምር ኣለኒ ኢለ ኣብቲ እታ ፊልም ክሰርሓ ከለኹ ብዝወሓደ ደቓይቕ ጀሚረ ማለት እዩ። ኣብ ዝቕጽል ብዙሕ ባጀት ኣብ ዝተረኽበሉ ግዜ፣ ከምኡ ኤክስፐሪንስ ምስ ረኸብኩ ከዓ ቁሩብ ምሳይ መሳርሕተይ ሰባት ምስ ረኸብኩ ከም ክነግረኩም ጸናሕኩ። ኣብታ ፊልም ባዕለይ ዳይሬክት ገይረ፣ ባዕለይ ካሜራ፣ ባዕለይ ኤዲት ገይረ። ኣብዚ ሕጂ ሰዓት ምናልባት ከምኡ ምገበርካ ዶ እንተትብሉኒ ነይርኩም፣ ሰባት ስለ ዘየለዉ ምገበርኩ፣ ግን ክንደይ ግዜ ኮስት ምገበረካ እንተኢልኩምኒ፣ ብዙሕ ኣዋርሕ ኮስት ገብረኒ። ስለምንታይ? ሳውንድ ባዕለይ ክሰርሕ እየ። ከምዚ ክነግረኩም ዝጸናሕኩ በዚ ሳውንድ ዝሰርሖ ማለት እዩ። በዛ ኪቦርድ እቲ ኣብቲ ፊልም ክኣቱ ዘለዎ ሳውንድ ይሰርሖ ማለት እዩ። ሳውንድ ክብለኩም ግን ክላሲካል ማለት ኣይኮነን። እዚ ኣብ ናይ ኤርትራ ይኹን ኣብ ናይ ኢትዮጵያ ትሰምዕዎ ክላሲካል ዓቢ ጌጋ እዩ። ኮምፕሊት ጌጋ እዩ። ስለምንታይ? ነቲ ፊልም ብፐርፐስ ዝስራሕ ክላሲካል ክህሉ ኣለዎ ወይ ደርፊ ክህሉ ኣለዎ። ኣብኡ ክትእትዎ ተኾይንካ ኣበይ ከትእትዎ ሽዑ ክትፈልጥ ክትክእልካ ጽቡቕ እዩ። ኣብታ ቀዳመይቲ ፊልም እያ ሕጂ ናይ ጎሳኤ እየ ክእቱ ነይርኒ ድዩ እንተኢልኩምኒ፣ ኖ፣ ክእቱ ይነበረኒ። ልክዕ ከምቲ ዝነገርኩም 8 ደቂቕ መግበሪ ነታ ፊልም ጌጋታተይ ክመሃር ስለ ዝነበረኒ፣ ካልእ እቲ ባጀተይ እውን ክፈልጦ ስለ ዝነበረኒ፣ ካልእ ናይ ትሬኒንግ መግበሪ ቦታ ንብዙሓት ሰባት ክረክብ ስለ ዘይከኣልኩ፣ ብክልተ ሰባት እየ ሰሪሐያ። ንብዙሕ ነገራት ኣማእኪለ እየ ሰሪሐያ፣ which is ጌጋታተይ ክፈልጥ ስለ ዘለኒ ጥራይ ብዓቢኡ ማለት እዩ። ኣብታ ቀንዲ ነጥቢ ክመጽእ ክእለተይ እንታይ ይመስል፣ ብቕዓተይ እንታይ ይመስል ማለት እየ፣ ጌጋታተይ፣ ባጀተይ፣ ክገብሮ ዝነበረኒ ዘይነበረንን እንታይ ይመስል፣ እቲ ጌጋታተይ ንክፈልጥ ስለ ዝነበረኒ ብውሑድ ጀሚረ እየ፣ ብዝሓጸረ። ግን ከምዚ ኣቐዲመ ዝነገርኩም፣ ፊልም ኣብ ዝቕጽል ቁሩብ ንውሕ ዝበለ ምሳይ እተሓባበሩ ሰባት እንድሕር ረኺበ ማለት እዩ። ብዘየገድስ እቲ ሬስ ወይ እቲ ዜጋ እንታይ እዩ ዜጋ እዩ ገለ ብዘየገድስ እንድሕር ኣብዚ ነገር እተሓባበሩኒ ሰባት እንድሕር ረኺበ ቁሩብ ከምኡ እውን ባጀት ስለ ዝሓትት፣ ጥዕይ ዝበለ ባጀት እንድሕር ረኺበ ናብቲ ናይ ፊልም ዓውዲ ክምለስ እየ ወይ ካብኡ ወፅየ ማለት ኣይኮንኩን፣ ግን ንግዜኡ ቁሩብ ባጀት ክሳብ ዝረክብ ግን ካብዚ ናይ ፊልም ምስራሕ ቁሩብ ክስተገይረ ኣለኹ። ንሎማዓንቲ ምሳኹም ጽናሕኩ ኣሮን ዘመድ እየ። ብሩኽ ምሸት ንኹላትና።